سلام تعنا هبلي زخبركم تخطاتلتي تلفزيون دبس ويانا تግራይ ዕለታዊ ዜና እንሆ ካብ ሙሉእ ትግራይ ተፈናቀልቲ ወገናት ዝሓሸ ቀረብ ሰብኣዊ ሓገዝ ይግበረላ እዩ ዝበሃለላ ከተማ መቐለ ምግብን መድሓኒትን ምርካብ ኣጸጋሚ ከም ዝኾነ ተገሊጹሎ ኣብ ትግራይ ሰብኣዊ ሓገዝ ናብ ተጠቀምቲ ከይሐልፍ ከም ዝተኸልከለም ሰላማውያን ወገናት ድማ ኣደዳ ቅትለትን ማእሰርትን ከም ዝኾኑ በአሽሓት ዝቁጠሩ ወገናት ምግብን መጽለልን ንምርካብ ናብ ጊዜያዊ መዕቆቢ ተመዛበልቲ እናውሓዙ ከም ዝርከቡን ኮይኑ ግና ምግብን መጽለልን ምርካብ ኣጸጋሚ ከም ዝኾነን ኣብ መቐለ ተመዛበልቲ ወገናት ኣብ ምሕጋዝ ንዝተዋፈራ ሓንቲ ፈላሲት ብምጽራሕ ደ ጋርዲያን ዝተብሃለ መራኸቢ ሓፋሽ ጸብጺቡሎም እዘን ድሕንነተን ክበሃል ሽመን ዘይተገልጻ ፈላሲት ብዛዕባ እቲ ዘሎ ጸገምን ትዛረባ ምስ ካልኦት ከባብታትን ትነጻጸር ኣብ መቐለ ዘሎ ሃዋህው ኣዝዩ ዝሓሸ እዩ ኣነ ግና እቲ ኩነታት ስርዓት ዝሰኣነ ኮይኑ ይስማዓኒ ኣብ ሓደ ክፍሊ ክሳብ 65 ሰባት እዮም ዝሓድሩ ን6000 ሰባት ድማ 4 ዓይነ ምድሪ ጥራሕ እዩ ዘለና ማይ ኩሉ ሻዕ ይርከብን እቲ ጽሬት ኣዝዩ ትሑት እዩ ምግብን መድሓኒትን ምርካብ ድማ ኣጸጋሚ እዩ ከም ዝበላም እቲ ዜና ሓቢሩሎም ናብ ከተማ መቐለ መዓልታዊ 100 ዝኾኑ ተመዛበልቲ ከም ዝመጹ ክሳብ 4 ኣዋርሕ ዝገበሩ ተፈናቀልቲ ድማ ዛጊድ ኮቦርታ ከም ዘይተዋሃቦምን ነዞም ወገናት ብቐንዱ ዝሕግዞም ድማ ነባራይ ከተማ መቐለ ከም ዝኾነን እቲ ነባሩ እውን እንተኾነ ንባዕሉ ኣብ ጸገም ከም ዝርከብን እተን ፈላሲት ሓቢረን ኣለዋ ዓሚ ከም ዛሎሚ ኣብ መላእ ትግራይ ሃይሃይታ ልምዓትን ዘተኣማምን ሰላምን ከም ዝነበረ እተን ፈላሲት ከም ዝሓበራ ደ ጋርዲያን ኣመልኪቱሎም ኣብ ሱዳን ማዓስከር ስደተኛታት ተነድባ ዝርከቡ ብኣሽሓት ዝቁጸሩ ተጋሩ ስደተኛታት ኣብዚ ሰሙን ብዝወቕዐ ዝናብ መጽለሊኦም ከም ዝዓነውን ንሽግር ከም ዝተቃልዑን ተሓቢሩሎም ኣብቲ 21000 ተጋሩ ዝርከብሉ ማዓስከር ስደተኛታት ተነድባም ብሰንኪ ህቦብ ለሓዊሱ ዝወቕዐ ሓያል ዝናብ ገለ ካብቲ ብቴንዳታት ዝተሰርሐ ጊዜያዊ መጽለልን ዓይነ ምድርን ከም ዝዓነወ ኮሚሽን ስደተኛታት ውድብ ሕብራት ሃገራት ኣፍሊጡሎም ኣብዚ ኣብ ግዝኣት ገዳሪፍ ኣብ ዝርከብ ጎልጎል ዝተደኮነ መዕቆቢ ስደተኛታት ብዘጋጠመ ምዕልቕላቕ ኣረጋውያንን ህፃናት ስደተኛታትን ንዝያዳ ጸገም ከም ዝተቃልዑ እቲ ትካል ሓቢሩሎም ቢቢሲ ዘዘራረቦም ኣብ ግዝኣት ገዳሪፍ ተወካሊ ኮሚሽን ስደተኛታት ውድብ ሕብራት ሃገራት ዓብዱል ሓፊዝ ኣሕመድ በቲ ምዕልቕላቕ ሰፊሕ ጉድኣት ከም ዝወረደ ምስ ገለጹም ክራማት ቅድሚ ምጅማሩ ነቶም ስደተኛታት ናብ ካልእ ቦታ ምዝዋር ከም ዘድልን ኣገንዚቦም ኣለዉ እቶም ስደተኛታት ዝምልከቶም ኣካላትን ግዱሳት ወገናትን ሽግሮም ተረዲኦም ሓገዝ ንኽገብሩሎም እውን ጸዊዖም ሃልዋትናን ድሕንነትናን ብቕልጽምና قلزمنا زيتوا زيتوا بحيلي منقد نتحكم عنا سقروا ببلهات نسقروا بعقلي ናብ ካልኦት ዜናታትና ክንሰገር ኣሜሪካ ኣብ ትግራይ ይፍጸሙ ዘለዉ ግፍዕታትን ኣጋጢሙ ዘሎ ከቢድ ሰብኣዊ ቅልውላውን ተቐባልነት ከም ዘይብሉ ገሊጻ ኣላ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ጄፍሪ ፌልትማን ኣብ ሃገራት ቀርኒ ኣፍሪካ ን10 መዓልታት ዘካይዱ ውዕደት ከም ዝዛዘሙን ብዛዕባ ኩናት ትግራይ ድማ ምስ ፋሽስቲ ኣብይ ኣሕመድን ካልኦት ሰበስልጣናትን ከም ዝተዛተዩን ሚኒስትር ጉዳያት ወጻኢ ኣሜሪካ ኣፍሊጡሎም ኣሜሪካ ኣብ ልዕሊ ህዝቢ ትግራይ ይፍጸሙ ዘለዉ ግፍዕታትን ኣጋጢሙ ዘሎ ከቢድ ሰብኣዊ ቅልውላውን ተቐባልነት ከም ዘይብሉ ወሃቢ ቃል ሚኒስትር ጉዳያት ወጻኢ እቲ ሃገር ሓቢሮም ብዘይካዚን እቶም ፍሉይ ልኡኽ ምስ ውልቀ መላኺ ኢሳያስ ኣፈወርቂ ከም ዝተዘራረቡን ሰራዊቱ ብቕልጡፍ ካብ ትግራይ ንኸውፅእ ከም ዘተሓሳሰብዎን ወሃቢ ቃል ሚኒስትር ጉዳያት ወጻኢ ኣሜሪካ ኣመልኪቶም ኣለዉ ኣሜሪካ ተኽሲ ጠጠው ንኽብልን ኩናት ትግራይ ንከብቅዕን ህይወት ንምድሓን ዘድልዩ ሓገዛት ብህፁፅ ንምቕራብን ኣብ ትግራይ ግፍዒ ዝፈጸሙ ገበነኛታት ድማ ተሓታቲ ንክኾኑን ምስ መሓዙታን ፈተውታን ከም እትሰርሕን እቶም ፍሉይ ልኡኽ ድማ ንተመሳሳሊ ልኡኽቶ ኣብ ቀረባ እዋን ናብቱ ዞባ ከም ዝኸዱን ተፈሊጡሎም ፋሽስቲ ኣብይ ኣሕመድ ናጽነት ፕረስ እናዓፈነም ንጋዜጠኛታት ድማ እናኣሰረን እናሸቕረረን ከም ዝርከብ ኒውዮርክ ታይምስ ጸብጺቡሎም
ዝተፈላልዩ ትካላት ሰብኣዊ መሰላትን ናጻ ፕረስ ተሰኩሙ ውድባትን መንግስቲ ፋሽስቲ አብይ አሕመድ ብዛዕባ ኩናት ትግራይ ካብ መንግስቲ ዝተፈለየ ጸብጻብ ንዘቕርቡ ናጻ መራኸቢ ሓፋሽን ጋዜጠኛታትን እናዓሰረም እናሸቕረረን እናፈራርሐን ከም ዝርከብ ሓቢሮም ኣለዉ። ኣብ ቀረባ እዋን ሓደ ጋዜጠኛ ከም ዝተኣሰረም ካልእቲ ጋዜጠኛ ድማ ሓይልታት ጸጥታ ናብ ገዝኣ ከይዶም ከም ዝቐትልዋ ምስ ፈራርሕዋም ካብ ኢትዮጵያ ከም ዝሃደመትን እቲ ጋዜጣ ኣመልኪቱሎም። ኮሚቴ ምክልኻል ጋዜጠኛታት ዝተባሃለ ዓለም ለኸ ተጣባቂ መሰል ጋዜጠኛታት ኣብዚ ሕዚ እዋን ኣብ ኢትዮጵያ ኣብ ልዕሊ ዝርከቡ ጋዜጠኛታት ይበጽሕ ዘሎም ምሽቁራርን ማእሰርትን ከም ዘሕዘኖ ኣፍሊጥሎም። በተመሳሳሊ ዜና ፋሽስቲ አብይ አሕመድ ኣብ ኢትዮጵያ ንጋዜጣ ኒውዮርክ ታይምስን ካልኦት ሚድያታትን ይሰርሕ ናይ ዝነበረ ጋዜጠኛ ፍቃድ ከም ዝሰረዘም ሮይተርስ ኣፍሊጥሎም። ጋዜጠኛ ሳይመን ማርክስ ኣብ ትግራይ ውፃእ መዓት ወራር ፋሽስቲ አብይን መላፍንቱ ሓይልታት ወረርትን ንዝኾና ግዳያት ጾታዊ መጥቃዕቲ ቃለ ምሕትት እናገበረም ብዛዕባ ዝበጽሐ ግፍዕታት እናቃልሐ ከም ዝጸንሐም እቲ ዜና ሓቢሩሎም። ብዛዕባ ኩናት ትግራይ ኣብ ልዕሊ ዘቃልሑ ጋዜጠኛታት ዝተፈላልዩ ስጉምትታት ከም ዝወሰደ እቲ ጸብጻብ ኣመልኪቱሎም። خبروا زبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو هالواتنا دحننتنا بقل امنا مسمرنا فلسفنا زي يطوى بحايلي من قد نتحدث عن نسهرو ببلحات نسهرو بعقلي زيناتاتنا حزون النقص اليوم ተስፋሕፋሕቲ ሓይልታት ትምክሕቲ ኣምሓራም ኣብ ልዕሊ ህዝቢ ትግራይ ብፍላይ ድማ ህዝቢ ምዕራብ ትግራይ ዝፈጸምዎ ግፍዒ ኣብ ታሪክ ተሰሚዑ ዘይፈልጥ ዘደንጹን ንምግላጽ እውን ዝኸብድን እዩ። ሓይልታት ትምክሕቲ ኣምሓራ ኣብ ከተማ ሕሞራም ብዛዕባ ዝፈጸምዎ ኣረሜናዊ ተግባር ውፃእ መዓት እቲ ዘስካሕክሕ ግፍዕታት ዝኾኑን ሕዚ ኣብ ሱዳን ኣብ ስደት ዝርከቡ ተጋሩ ከም ዝስዕብ ንቢቢሲ ትግርኛ ኣካፊሎሞ ነይሮም። ንብረተይ ወሪሮም ንድሕሪት ኣሲሮም 3 መዓልቲ ኣብ ዕጹብ ገዛ ኣሲሮም ንድሕሪት ማይ የብሉ እኽሊ የብሉ ኣሲሮም ወያነ ኣምጻዮ እናበሉ ይኽትኩቱኒ ይውዕሉ። ትግርኛ ከይትዛረብ ኣምሓርኛ ጥራሕ ተዛረብ እናበሉ ክትክት ቀኒዮምኒ። ሳሳይ መዓልቲ ንብሆ ወጋሕታ ወሲዶም ኣብ سنترال حلفيلكا أب جاكا كان من قد وصيل كان أب جاكا أب حشوة زلو أب عميق بطا ناوانا طموتو إلوم ويانا مطوو حزن تيزمتيخمو انقذلكم لا إلومنا وقتلنا ويانا الأخاوي كنا مطوتل لهم قال شو ومتايتنا لهم أنا إلنا يوم سلسلة إيد بلوهم إلون سلسلة عطقات عزيزوهم هذا حدينا سلسلة إيد يومنا أنا يماناي إذني سلسلة إيد توقيعه وديقه طرفو قالي أفلبهم قالي كسادهم قالي أفهم توقيعهم وديقهم وقيعمنا ما أذكر خلو أي ذكرنن دحري أو مسوعنا خلابي ساعة شو منتي خون رأسي قنع تبالكو عطقي يلا مكينا يلا أنا أتقرأي وديقنا كاو كالي نفسي حسستولكو دحنا اقرأي تراي زي أخرابي وقع رخيبة دم نادم يمسر أخوة خالي أكالاتي حسستولكو دحنا مسونكو نخدي ليوم زرو مستنفاسهم يوم نيرو قن توقي عمسر أسخونو كل عالو أي كالن أنا قن تفحيقه نحام دايت سقيرة أبو دعتم ሓይልታት ጸጥታ ፋሽስቲ አብይ አሕመድ ኣብ ዝቕነ ኣብ ክልል ኦሮሚያ ኣብ ኣደባባይ ንሓደ መንእሰይ ኣብ ቅድሚ ህዝቢ ምርሻኖም ህዝባዊ ቁጥዐ ከም ዝፈጠረ እንትግለጽ ሰበስልጣን ፋሽስቲ አብይ ግና እቲ ኣብ ኣደባባይ ዝተፈጸመ መርሸንቲ ግቡእ ስጉምቲ ከም ዝኾነ ተዛሪቦም ኣለዉ። አማንኤል ወንድሙ ዝተባሃለ መንእሰይ ኣብ ዝሰሙን ኣብ ምዕራብ ኦሮሚያም ከተማ ደንቢዶሎም ኣብ ቅድሚ ህዝቢ በሓይልታት ጸጥታ መንግስቲ ፋሽስቲ አብይ አሕመድ ከም ዝተቐተለም ዘዘኻኸረ ቢቢሲ እዚ ተግባር ህዝባዊ ቁጥዐ ከም ዝፈጠረ ሓቢሩሎም።
መንእሰይ ኣማኑኤል ህዝቢ ዝፈትዎ ጥዑይ ቆልዓ ከም ዝነበረ ዝሓበሩም ነበርቲ ከተማ ደንቢዶሎም ኣብ ቅድሚ ህዝቢ እንትቕተል ከም ዝረኣዩን በዚ ድማ ከም ዝጓሃዩን ተናጊሮም ሓላፊ ኮሙኒኬሽን ክልል ኦሮሚያን ሓላፊ ጸጥታ ዞባ ቄለም ምራቅ ወለጋን ግናም ኣብ ልዕሊ ኣማኑኤል ወንድሙ ኣብ ኣደባባይ ዝተፈጸመ መርሸንቲ ግቡእ ስጉምቲ ከም ዝኾነ ዋላን ተሓበሩም እቲ መንእሰይ ብቤት ፍርዲ ገበነኛ ምዃኑ ከይተረጋገጸም ንምንታይ ስጉምቲ ተወሲድዎ ንዝብል ሕቶ ጋዜጠኛታት ግናም ምላሽ ክህቡ ኣይከኣሉን መርሸንቲ እዚ መንእሰይ ስርዓት ደርጊ ቀይሕ ራዕዲ ብዝብል ሽም ቅድሚ 40 ዓመታት ኣብ ከተማታት ኢትዮጵያ ይፍጽሞ ዝነበረ መርሸንቲ መናእሰይን ምሁራንን ከም ዘዘኻኽርን እዛ ሃገር ኣብ ጉዕዞ ምንቁልቃል ምዃና ከም ዘመላኽትን ተንተንቲ ፖለቲካ እናገለጹ እዮም በኣርከ ዝኸበርኩም ተመልከትና ንሕና እውን ሎሚ ዝሓዝናልኩም ዜናታት ኣብዚ ዛዚምና ኣለና ኣብ ካልኦት ተመሳሰልቲ ዛዕባታት መሊስና ክንጋንኢና ክሳብ ሽዑ ሰላም ሓለዋትናን ድሕንነትናን ብቕልጽምና ትግራይ ትስዕር